ልምድታትካ እትምዝግበሉ ፍሉይ መጽሓፍ ይሃሊኻ። ሰላም ሰላም ናይ ዝፋኒቶ ተኸታተልቲ ከመይ ኢለኹም? ኣብዚ ዘለኹሞ ሰላምኩም እንዳተመነኹ ንሎማዓንቲ ድማ ካብ ዝሓለፈ ናብ ዝቐፀለ ካልኣይ ክፋል ልምድታትካ እትምዝግበሉ ፍሉይ መጽሓፍ ይሃሊኻ ዝብል ሒዘልኩም መፄ። ኣብ ዝሓለፈ ከም መዘኻኸሪ ዝኣክል ልምድኻ ኣብ ሂወታዊ ምንቅስቓሳትካ ዝተዋሃደ ይኹን ዝብል ርኢና ነይርና። ሓራይ ንመዘኻኸሪ ዝኣክል ድማ ልምድኻ ኣብ ሂወታዊ ምንቅስቓሳትካ ዝተዋሃደ ይኹን ምስ ካልእ ሰብ ዘሰማማዕ ልምዲ ምስኻ ግን ዘይሰማማዕ ክኸውን ይኽእል እዩ። ስለዚ ንስኻ እትደኽሞ ንስኻ እትፅዕሮ ናትካ ሽግራት ናትካ ጉድለታት ንምምላእ እምበር ንኻልኦት ሰባት ኣይኮነን። ስለዚ ንዝኾነ ዓቕምኻ ዝፈቐዶ ንዕቤትካ ዝሰማማዕ ኣልሊኻ ተለማመድ። ልምድኻ ንውሽጣዊ ንደጋውን ኩናትካ ዘሰማማዕ ይኹን ኢልና ኣቋሪፅና ነይርና። ናይ ሎሚ ድማ ልምድታትካ እትምዝግበሉ ፍሉይ መጽሓፍ ይሃሊኻ። እዚ መጽሓፍ እዚ ንምንታይ እዩ? እስኪ ልምድታትካ እትምዝግበሉ ፍሉይ መጽሓፍ ይሃሊኻ ዝጠቕመና ኸ እንተመዝጊብናሉ እንታይ እዩ ንዓና? እዚ መጽሓፍ እዚ ትገብሮ ዘለኻ ዓይነት ልምዲ ኣብ ልምድኻ ከበርትዐካ ዝኽእሉ ጥቕስታት እትፅሕፈሉ እዩ። ኣንጻር እቲ ትገብሮ ዘለኻ ልምምድካ ድማ ንዝመፀካ ፈተና ኣብ ምስዓር ምእንቲ ክሕግዘካ ነቶም ዝፀሓፍክዮም ጥቕስታት ኣብ ልብኻ ክሳዕ ዝመልኡ ዝመላለስንካ ኣስተንትኖም። ምዚ ኩሉ ኣብነት ዝኾኑና ቅዱሳን ኣቦታትና ታሪኾም እውን ኣይትርስዕን ኢኻ። ምናልባት ኣብ ግዜ ልምምድካ ውድቀት እንተደኣ ኣጋጢምካ ኣይትስንብድን ኢኻ። ተስፋ እውን ኣይትቆርፅን ኢኻ። ነቲ ጠንቅዳ ብቕልጡፍ ኣለልዮ እምበር ተስፋ ኣይትቑረፅ። ነየናይ ነቲ ዘውደቐካ ልምድኻ እንተደኣ ቀፂልካ ቀስ በቐስ እቶም ሽግራትካ ክእለዩ እዮም። እዚ ምግባርካ መንፈሳዊ ልምድኻ ክዓቢ እዩ። ፀላኢኻ ከመይ ገይሩ ኩናት ከም ዝኸፍተልካ ከም ዝወግአካንካ ኣፀቢቕካ ፍለጥ። ብድሕሪ እዚ እንተደኣ ፈሊጥካ ንኽትከላኸሎ ንኽስዕረኻ ተዳሎ። ቀዳማይ ጴጥሮስ ምዕራፍ 5:8 ንምልከቶ። ነዚ ብዝኣመሰለ ልምዲ ንባዕሎም ተማሂሮም ንኻልኦት ከይተረፈኻ ክምህሩ ዝበቕሑ ብዙሓት እዮም። ልክዕ ከምታ ካብ ሂወታ ብዙሕ ተማሂራ ካብ ብዙሕ ልምድታት ዝተልዓለኻ ንጓላ ዝግባእ ምኽሪ እትብ ኣደ ማለት እዩ። ካብ ዝወደቕካሉ ክስተት ወይ ከዓ ፍጻሜ ተምሃር። ምውዳቕካ ኣይትሕዘን። እንተዳ ስለምንታይ ወደቕ እውን ኣይትበል። ካፍታ ዝወደቕካላ ቀልጢፍካ ምትሳእ ተምሃር። ቀፂልካ ድማ ምኽንያት ክትፈልጥ ይግባእካ። ምክንያቱ እታ ዘውደቐትካ ምኽንያት እንተዘይፈሊጥካ ደጋጊምካ ኢኻ ትፍፅማ። ክትለዓል እውን ኣይትኽእልን ኢኻ። ስለዚ መውደቂኻ ምኽንያት እንተደኣ ፈሊጥካ ነታ ዝቐደመት ጌጋኻ ዳግም ንኸይትፍፅመኻ ተለማመድ። እዚ ኻኒ ናይ ትሕትና ምንጪ እዩ። ብኸምዚ ዓይነት እትመሃር እንተደኣ ኮንካ ብተግባራትካ ክትመፃደቕ ኣይትኽእልን ኢኻ። ካብ ስሕተትካ ምምሃርካ እውን ንሓደ ሓጢአተኛ ድኹም ዝኾነ ሰብ ክህልወካ ዝግባእ ርህራሄ ከመንጭወልካ እዩ። ጉድለትካ ተስፋ ንምቑራፅ ዘይኮነ ዝግባእ ርህራሄ ምእንቲ ክህልወካ ዝሕግዘካ ክኸውን ይግባእ። ጉድለትካ ተስፋ ንምቑራፅ ዘይኮነ ንተስፋን ድሕነትን ኣብ ቅድሚ ጎይታ ተንበርኪካ ስገድ። እናፀለኻ ምሕረት እትልምነሉ ሓይሊ ዳ ክኾነካ ይግባእ። ሕጂ እውን ሓይልኻን ፀጋኻን ምእንቲ ክብርትዕ ምእንቲ ካብ ዝሓልካ ድማ ንእግዚኣብሔር ኣምላክካ ምልማን ምፅላይ ኣይተቋርፅ። ደጊመ ክብለካ ዝደልን ድማ ንድሕሪት ኣይትመለስ። ንድሕሪት ገፅካ እውን ቁልሕ ኣይትበል። እቲ ምንታይ ልምምድ ተጋድሎ እዩ። ብግልፅ ኣባህላ ድማ ልምምድና ናብ ፍጻሜ ንምብፃሕ ዝግበር ተጋድሎ እዩ።
لبي نتقون مجوار قنوع محدر الجابير نخخون زجبر تعرض ماي بخال ملكع تجادلو راح زي كونسي من النت كان إجزابير نمهر زغارب حتى هونيو بخاميك خون زخيل زبل حتى امتداها لي كادما بغالت راح دليتو من إجزابير زحتو أزيوم بزحاتيوم منفساوي لممرقنا كابز استفالي من كدي دليتك بتجوارا وملكع نا أملاكا زغارب حتى منفساوي لممد إذي تقبرو تقادلو عود منتي كتكون دما اكزابير كحجزكا زجبر انتي تقوارا وقالسيو منفساوي نجر كنحاسب كنسرح انكلنا اوشتنا خوينا زي سرح اكزابير راحيو مالتي لممدنا وصيتا وخوينو تقادلنا انت فتيمنا دما سم أملاخنا أوانا انت خبيرو كابز زعبي حاجوز يلان سلازي اكزابير أملاخ سمسكاني يخون أبيوتنا كلها بتمسكن كنحلف إجزابير يدقفنا لو ما عنتي حزهلكم زمات أخو لمدتاتك تمسكبالو في اللي ما تحفيها ليها برقت أبيوتنا نيوت كمتحف بتعمي يوت ماريتيا لك توقعنا فقط مكاخلو انت لا تحفكيو لو ما عندي تمارين تغنقا تمررت انت لا تحفكيو سلمتي أماريركا كرداك عيشو دقيمكا قتنبو خلها انت حزينكا انت استماسيلكا لك عفتن متحف لتحفكا تنبليسكا قتنبو خلها أزي مراكا أزي رماي مستاكا كأخا تبو بتاتات ويكا تبو ناقر سريحكا انت لا مزجيب كيخا تنبليس انتي قبركا ويكم زكو يسارح نيرا حجي خد عنو انتي دخيمة وبزياك قتلهلو علاني اندابلكا اتكين أبنت استتأقوم متحجز انتنيركا بيتا كريسيان نايم خات لمدين تدعنيركا نايمن باو لمدين تدعنيركا اسو عمي صحف كان تدعات مزكيو انتاي قبركا نختس ميحجزاكا منفساوي هواتيكو أو كمزن نيرو حتى كن كميلو اندابلكا تقاما قملو أرستي مالتي سلازي متحف أو هواتنا بالتعمي يتبو دفتر حيزنا نيوتنا نجرات قطمنا نجرات كنصحفو كلنا نهتام زخنا وانديو كننبو خلنا اتي كنصحف نعنا حيلي خوننا كنصحف كلنا خا تنكرا كوننا دكاما كوننا كنصحف يقبعنا كافت دكاما كوننا بخميت انكيركا استوح كتستاوز خلخا حيلي خوننكا جوز مخانكا محرخندي اسخا نفع مخانكا كابدكا ما قونخا أو زبرتع بديكا لك برتع قونخا كتحفو كالخا كوم أمالتي سلازي نهلو معنتي كلا كفال لمدتات كاتم مزكبلو نتحافي هالي خازبل أو زودي له أو زغد سلما مقام منفساوي هوتكا مقام زبل تتعالي خون كسامسو أملاك أودسان بسلام يزنحنا سلامكم زح